ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤለ። ሎማዓንቲ ከዓ ንኹልና ከዕብየናን ከነቓቕሓናን ኣብ ህይወትና ገለ ለውጢ ከምፅእ ክእል እዩ ዝበልኩ ኣርእስቲ ሒዘልኩም መፅእ ኣለኹ። ቅድሚ ናብቲ ርእስቲ ምኻድና፣ እቶም መጀመርያ ናብ ቻነል እዚ ትመፁ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመፀኩም። እቶም ሳብስክራይብ ጌርኩም ትከታተሉ ዘለኹም ከዓ ሳብስክራይብ ጌርኩም ስለ ትከታተሉ፣ ኮመንት፣ ላይክ ስለ ትገብሩ ቴንክ ዩ ክብለኩም ፈቱ። እምበኣርከስ ኣብ ዝሓለፈ ቪድዮ፣ ምናልባት እንድሕር እቶም ዝሓለፈ ቪድዮ ዝተኸታተልኩማ፣ ብዛዕባ እቶም ሽዱሽተ ናይ ኣእምሮ መሳርሒታትና ወይ ከዓ ሲክስ ሜንታል ፋከልቲ ዝበሃሉ ተዘራሪብና ነርና። እዞም ሽዱሽተ ናይ ኣእምሮ መሳርሒና ብትኽክል ክንጥቀመሎም ድሕር ጀሚርና፣ ኣብ ክንዲ ካብ ደገ ንውሽጢ፣ ካብ ውሽጢ ንደገ ክንነብር ከም ንጅምር ተዛሪበ ነይረ። እዚ ማለት መብዛሕትኦም ሰባት ኣብዚ ምድሪ ዝነብሩ ካብ ደገ ንውሽጢ እምበር ካብ ውሽጢ ንደገ ኣይነብሩን እዮም። እዚ ክብል ከለኹ እቶም ኣብ ደገ ዘለዉ፣ እቲ ሰርከምስታንስ፣ ኣብ ኣከባቢኦም ዘጋጥሞም ነገራት ብኡ እንዳተፀለዉ ደኣ ይነብሩ እምበር፣ እቲ ኣብ ውሽጦም ዘለዎ ዓቕሚ እሱ ተጠቂሞም ነቲ ከባቢኦም ፅልዋ ክሕድሩ ኣይክእሉን እዮም ማለት እዩ። እዚ ሚስጥር እዚ ብፅቡቅ ገይሮም ዝተረድኡ ወይ ከዓ እዚ ሚስጥር እዚ ተረዲኦም ተግባራዊ ዝገበሩ ሰባት ግን ኣብ ዓለምና ካብቶም ኣብ ዝለዓለ ደረጃ ዝበፅሑ ሰባት እዮም። ሓደ ካብኣቶም ቦብ ፕሮክተር ወይ ከዓ እቲ ኣነ ዝኽተሎ ሜንተረይ ቦብ ፕሮክተር ይበሃል ማለት እዩ። ስለዚ እዞም ሽዱሽተ ናይ ኣእምሮ መሳርሒ ኣብ ዝሓለፈ ኣስማቶም ጠቒሰ ነይረ። ሎማዓንቲ ሓደ ካብኣቶም ብዛዕባ ኢማጂኔሽን ክንርኢ ኢና። ክሳብ መጨረሻ ምሳይ ጽንሑ። ኦኬ፣ እምበኣር ተመሊሰ መፅእ ኣለኹ። ብዛዕባ ኢማጂኔሽን ክንርኢ ኢና። ብዛዕባ ኢማጂኔሽን ብዝተፈላለየ ግዜ ሰሚዕኩም ክትኮኑ ትኽእሉ ኢኹም፣ ወይ ከዓ ንስኹም እውን ጠቒስኩሞ ክትኮኑ ትኽእሉ ኢኹም። ምክንያቱ ብዙሕ ሰብ እስኪ ኢማጂን ግበሮ፣ ዋ ኣንስኻ ኢማጂን ኣይትገብሮ እንዲኻ፣ ከመይ ጌርካ ከምዚ ክኸውን ንብል ኢና። እንታይ ኢና ንብል ዘለና? እስከ ንሓደ ሰብ እስኪ ኢማጂን ግበሮ፣ ከመይ ጌርካ ኢማጂን ኣይትገብር እንዲኻ ንስኻ ክብል ከሎስ እንታይ እዩ ድብል ዘሎ እዚ ሰብ እዚ? ብትኽክል እንታይ እዩ ዝብል ዘሎ? ሓደ ሰብ እስኪ ኢማጂን ግበሮ ክብሎ ከሎ ነቲ ሰብ እስኪ ኣብ ኣእምሮኻ ስኣሎ። ቅድሚ ምዝራብካ፣ ቅድሚ ነገለ ነገር ምግባርካ እስኪ ጽናሕ ሓንሳብ እስኪ ህድእ ኢልካስ እቲ ነገር እስኪ ኣብ ኣእምሮኻ ረኣዮ። እስኪ ኣብ ኣእምሮኻ ስኣሎ እሞ ከመይ ከም ዝኸውን እስኪ ቀዲምካ መጀመርያ ኣስተውዕለሉ እዩ ዝብል ዘሎ። ሪኦኹም፣ እቲ ኢማጂኔሽን ኣዝዩ ኣዝዩ ፓወርፉል ናይ ኣእምሮና መሳርሒ እዩ። ኢማጂኔሽን ናህና ተጠቂምና ብዙሕ ዓመታት ንቕድሚት ክንከይድ ንኽእል ኢና፣ ብዙሕ ዓመታት ከዓ ንድሕሪት ክንምለስ ንኽእል ኢና። ኣልበርት ኣንስታይን ብዛዕባ ኢማጂኔሽን ክዛረብ ከሎ "Imagination is the preview what it comes on the future" ኢሉ ነይሩ። እዚ እንታይ ይብል ኣሎ? እቲ ፕሪቪው ኣሕፂሩ ፕሪቪው ገይሩ ደበካ መጻኢ ህይወትካ እንታይ ከም ዝመጽእ ዘርእየካ እዩ ኢማጂኔሽን። ኢማጂኔሽን ኣዝዩ ኣዝዩ ፓወርፉል ናይ ኣእምሮና መሳርሒ እዩ። ምክንያቱ ዝኾነ ነገር ቅድሚ ምግባርካ ኩሉ ነገራት ኣብ ኢማጂኔሽን ናህና እዮም ዝስርሑ። ድሕር ብትኽክል ተረዲእናዮ እሞ ከዓ ድሕር ብትኽክል ክንጥቀመሉ ጀሚርና ኢማጂኔሽን ናህና ኣብቲ ንደልዮ ነገራት ንኸብፅሓና ዝሕግዘና ሓደ መሳርሒታትና እዩ። ብዙሓት ሰባት ምናልባት ይርድእዎ ይኾኑ ኢለ ሓስብ እየ። ኣብዚ ምድሪ ነገራት ቅድም ኣብ ኢማጂኔሽን ናህና ይፍጠሩ፣ ድሓር ከዓ መሬት ይፍጠሩ። Which is ክልተ ግዜ እዮም ነገራት ዝፍጠሩ። እዚ ክብል ከለኹ እቶም ኣብዚ ምድሪ ንሪኦም ዘለና ብምሉኦም መሳርሕታት፣ ላፕቶፕ ክትብሉ ትኽእሉ፣ ሞባይል፣ ካሜራ፣ ላይት፣ እዚ ብምሉኡ ኣብዚ ምድሪ መፂኡ ዘሎ ንጥቀመሉ ዘሎ ፕሌን፣ መኪና፣ ብምሉኡ መሳርሕታት ቅድሚ ምስርሑ ኣብ ናይ ሓደ ሰብ ኢማጂኔሽን እዩ ነይሩ። ናይ ሓደ ሰብ ኢማጂኔሽን እዩ ኣብዚ ተፈጢሩ ተሰሪሑ መፂኡ ሕጂ ኩልና ንጥቀመሉ ዘለና። ስለዚ ማዕረ ክንድዚ ኢማጂኔሽን ናህና ፓወርፉል እዩ። እቶም ኣብዚ ምድሪ እዚ ገለ ነገራት ፈጢሮም ገለ ነገራት ኣበርኪቶም ዝኾኑ ብምሉኦም ብትኽክል እቲ ኢማጂኔሽን ናቶም ስለ ዝተጠቀሙ እዮም። ንሕና ከዓ እንድሕር ብትኽክል እቲ ኢማጂኔሽን ናህና ክንጥቀመሉ ጀሚርና ነገራት ቅድሚ ምግባርና ነገራት ስኢልና ብንግረ መገድና ኣብ ክንዲ ንገብር ኮፍ ኢልና ሓሲብና ኢማጂን ጌርና ክንገብር ንጅምር ማለት እዩ። ክልተ ዓይነት ኢማጂኔሽን ኣሎ። እቲ ሓደ ክሪኤቲቭ ኢማጂኔሽን ክበሃል ከሎ እቲ ካልኣይ ከዓ ሲንተቲክ ኢማጂኔሽን ይበሃል። እቲ ክሪኤቲቭ ኢማጂኔሽን ዝበሃል ነገራት ቅድሚ ኣብዚ ምድሪ ምፍጣሮም ባዕሎም ክሪኤት ዝገበሮም ሰባት እዮም። እቶም ክሪኤቲቭ ኢማጂኔሽን ዝተጠቀሙ ሰባት፣ let's say እቲ ንመጀመርያ ግዜ ጣውላ ዝመሃዘ ወይ እቲ ንመጀመርያ ግዜ ሞባይል ቴሌፎን ዝመሃዘ፣ እዚ በቲ ክሪኤቲቭ ኢማጂኔሽን ናቱ ተጠቂሙ እዩ ሰሪሕዎ። ምናልባት ደሓር መጀመርያ እቲ ቴሌፎን ምስ መሃዘ ደሓር ብዙሓት ቴሌፎናት ብድሕሪኡ መፅአን፣ ወይ ከዓ መጀመርያ ጣውላ ዝመሃዘ ሰብ ብድሕሪኡ ብዙሕ ጣውላታት፣ ብዙሕ ቼር ወይ ከዓ ኮፍ መበሊ ተሰሪሑ እዩ። እቲ ክሪኤቲቭ ኢማጂኔሽን ናቱ ዝተጠቀመ እቲ መጀመርያ ጣውላ ዝመሃዘ ወይ እቲ መጀመርያ ቴሌፎን ዝመሃዘ፣ እቲ መጀመርያ መኪና፣ ኩሉ ነገራት ዝመሃዘ ማለት እዩ። ሲንተቲክ ኢማጂኔሽን ናህና ግን ሓደ ነገር ተፈጢሩ ትርኢ እሞ ተመሓይሹ ባዕልኻ ማለት እዩ። ንኣብነት እቲ መጀመርያ ጣውላ ኮፍ መበሊ ዝመሃዘ ሰባት ኮፍ መበሊ ከም ዘድልዮም ሓሲቡ ጣውላ መሂዙ። እቲ ደሓራይ ሲንተቲክ ኢማጂኔሽን፣ ሰባት ሲንተቲክ ኢማጂኔሽን ናቶም እንዳተጠቀሙ ግን ነቲ ኮፍ መበሊ ከመሓይሽዎ ጀሚሮም። ኦኬ፣ እዚኣ ጣውላ ኣላ ምሽ፣ ስለዚ ምናልባት ዓርከይ ኣብ ጎነይ ኮፍ ክብል ድሕር ደልየ ክልተ ኮፍ መበሊ ክሰርሕ ኣለኒ። ንእሽተይ ቆልዓ እንድሕር ኣሎ፣ ንቆልዓ ትኸውን ሓፍ ዝበለት ንዕኡ ኮምፈርት ክትህልዎ ትኽእል ክሰርሕ ኣለኒ እንዳበሉ እቲ ክሬት፣ እቲ ሲንቴቲክ ኢማጂኔሽን ናቶም እንዳተጠቀሙ ካብ ብዙሕ ነገራት ሰሪሖም ማለት እዩ። መጀመርያ መኪና ዝመሃዘ ክሬቲቭ ኢማጂኔሽን ናቱ ተጠቂሙ መጀመርያ መኪና ፈጢሩ። ደሓር ግን ብዙሕ ዓይነት መካይን እየን መፅየን። ባስ መፅየን፣ ናይ ዓበይቲ ናይ ፅዕነት መካይን መፅየን፣ ንኣሽቱ መካይን መፅየን፣ ብዙሕ ዓይነት መካይን መፅየን ማለት እዩ። ንኣሽቱ ትምህርቲ ከበፃፅሓ ዝኽእላ፣ ኣቑሑት ከገዓዕዛ ዝኽእላ ብዙሕ ዓይነት መካይን መፅየን ማለት እዩ። እቲ መጀመርያ መኪና ዝመሃዘ ክሬቲቭ ኢማጂኔሽን ናቱ ተጠቂሙ መንቀሳቐሲ ብእግሩ ምኻድ ስለ ዝሰልችዎ መኪና ፈጢሩ። ድሓር ግን ድሒሮም ዝመፁ ሰባት ግን ኦኬ ንሕናስ መኪና ንንቀሳቐስ ኣለና፣ ግን ንብረት ኣለና፣ ንብረትና ናብ ምንታይ ጌርና ነጋዓዕዞ ኢና? ሶ እዛ መኪናስ ብድሕሪኣ መፅዓኒ ተገበርና ኣላ እንዳበሉ ሲንቴቲክ ኢማጂኔሽን ናቶም እንዳተጠቀሙ ብዙሕ ነገራት ክፈጥሩ ክኢሎም ማለት እዩ። ስለዚ ርኣይዎ፣ ኢማጂኔሽን ናህና ቅድሚ ዝኾነ ነገር ምግባርና እቲ ኣብ ኣእምሮና ንስእሎ ነገር ወሳኒ እዩ። እዚ ንክንገብር ግን እቲ ኢማጂኔሽን ናህና ብትኽክል ክንጥቀመሉ ክንክእል ኣለና። ብዛዕባ ኢማጂኔሽን ብጣዕሚ ብዙሕ ክበሃል ይከኣል እዩ። ብጣዕሚ ሰፊሕ ኣርእስቲ እዩ። ንሎማዓንቲ ግን ኣሕፅር ኣቢለ ኢማጂኔሽን ናህና ቅድሚ ዝኾነ ነገር ምግባርና ኣብ ኣእምሮና ንስእሎ ስእሊ እቲ ኢማጂኔሽን ማለት። እዚ መሳርሒ እዚ ከዓ ቅድሚ ዝኾነ ነገር ምግባርና ንቕድሚት ነዊሕ ዓመታት ክወስደና ይኽእል እዩ። ድሕሪ 10 ዓመት ኣነ እንታይ ክኸውን እየ ዝደሊ? ኮፍ ኢለ ኣብ ኣእምሮይ ክስእሎ ይኽእል እየ። ቅድሚ ተግባራዊ ምግባር ምጅማረይ፣ ቅድሚ ናብ ኣክሽን ወይ ቅድሚ ናብ ተግባር ምኻደይ ኮፍ ኢለ ቅድሚ ድሕሪ 10 ዓመት ህይወተይ ከመይ ክመስል ኣብ ኣእምሮይ ክስእሎ ይኽእል እየ። ድሕሪ 20 ዓመት እንታይ ክመስል፣ ከመይ ይመስል ህይወተይ? ምስ ሓዳር ምስ ገበርኩ፣ ቆልዑት ምስ ወለድኩ፣ ደቀይ ከመይ ገይረ ከዕብዮም? እንታይ ዓይነት ገዛ እየ ክህልወኒ? እንታይ ዓይነት ስራሕ እየ ክሰርሕ? ናተይ ሆቢ እንታይ እዩ? ብኸመይ እየ ክነብር ዝደሊ? ኣበይ ኣበይ ቦታ እየ ከይደ ቫኬሽን? ብምሉእ እዚ መጀመርያ ኣብቲ ኢማጂኔሽን ናህና ኢና ንስእሎ። ድሕሪ እቲ ኢማጂኔሽን ናህና ብትኽክል ዘይንጥቀመሉ ሃሊና ግን ንኣንፈትና ንእግረ መገድና ኢና ንኸይድ ማለት እዩ። ዘጋጠመና ከዓ ኢና ንኸውን ማለት እዩ። ስለዚ እታ ናይ ሎማዓንቲ ኣርእስትና ኢማጂኔሽን እያ ነይራ። ፈቲኹም ክትኮኑ ተስፋ ገብር። ቀጻሊ ንራኸበና።